هيوتي للغلو لا ونتك أكداسي هيوتي للغلو لا ونتك أكداسي أحسنتي للغلو لا ونتك أقداسي هيوتي للغلو هاليلويا شكرا بانترابايا لا ودنتنا لاخيو هاليلويا هاليلويا كبري يخن منفس قدوس هاليلويا امين ريغا جابان تملابايا هاليلويا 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 امين هاليلويا هاليلويا امين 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 كبر اللي ينبر بعيدس يبكى زمني كله سدون أبي معها كبر اللي ينبر بعيدس يبكى زمني كله سدون أبي معها زلواني هديت عمتاتي زين عاقب غبار انت يوم مباري ويكون اندغالي نبي اقويكان تذكر نفسي ويكون اندغالي نبي اقويكان تذكر نفسي كبر اللي ينبر بعيدس يبكى زمني كله سدون أبي أبسن زلواني هديت عمتاتي زين عامل غبار انت يوم مباري هيكون اندغالي نزي اقوى بكا تذكر نفسي هيكون اندغالي نزي اقوى بكا تذكر نفسي مو علي كوين اللي مسخا كل زمر كامل وعلي غير اللي مسخا كل زمر كامل
وعلي غير اندي مساخا كزمر كمل نعاخا وعلي كوين اندي مساخا كزمر كمل نعاخا وعلي غير اندي مساخا كزمر كمل نعاخا وعلي كوين اندي مساخا كزمر كمل هاليلويا مساخا كزمر كمل نعاخا وعلي غير اندي مساخا كزمر كمل نعاخا زمني كوين اندي مساخا كزمر كمل نعاخا وعلي غير اندي مساخا كزمر كمل نعاخا እግዚአብሔር ጸሎት ትመልስ አምላኬኻ እግዚአብሔር ጸሎት ትመልስ አምላኬኻ እግዚአብሔር ጸሎት ትሰምዕ አምላኬኻ እግዚአብሔር ጸሎት ትሰምዕ አምላኬኻ አንተ ሰምዓኒ ፈሊጠን ጸሎተይና ባኻ አቅሪበዮ ጸሎተይና ባኻ አቅሪበዮ ከምት ሰምዓኒ ፈሊጠን ሓሌተይና ባኻ አቅሪበዮ ሓሌተይና ባኻ አቅሪበዮ እግዚአብሔር ጸሎት ትመልስ አምላኬኻ እግዚአብሔር ጸሎት ትመልስ አምላኬኻ እግዚአብሔር ጸሎት ትሰምዕ አምላኬኻ እግዚአብሔር ጸሎት ትሰምዕ አምላኬኻ ከምት ሰምዓኒ ፈሊጠን ጸሎተይና ባኻ አቅሪበዮ ጸሎተይና ባኻ አቅሪበዮ ከምት ሓርየለይ ፈሊጠን ሓሌተይና ባኻ አቅሪበዮ ሓሌተይና ባኻ አቅሪበዮ ከምት ሰምዓኒ ፈሊጠን ጸሎተይና ባኻ ሰዒበዮ ጸሎተይና ባኻ አቅሪበዮ እግዚአብሔር ጸሎት ትመልስ እግዚአብሔር ጸሎት ትመልስ እግዚአብሔር ጸሎት ትሰምዕ አምላኬኻ እግዚአብሔር ጸሎት ትሰምዕ ከምት ሰምዓኒ ፈሊጠን ጸሎተይና ባኻ አቅሪበዮ ጸሎተይና ባኻ አቅሪበዮ ከምት ሓርየለይ ፈሊጠን ሓሌተይና ባኻ አቅሪበዮ ሓሌተይና ባኻ አቅሪበዮ ጎይታ ኢየሱስ ጸሎት ትሰምዕ አምላኬኻ ጎይታ ኢየሱስ ጸሎት ትሰምዕ አቦናተይ ጸሎት ትመልስ አቦናተይ ጸሎት ትመልስ ከምት ሓርየለይ ፈሊጠን ሓሌተይና ባኻ አቅሪበዮ ሓሌተይና ባኻ አቅሪበዮ ከምት ሰምዓኒ ፈሊጠን ጸሎተይና ባኻ አቅሪበዮ ጸሎተይና ባኻ አቅሪበዮ አቦናተይ ጸሎት ትመልስ ጎይታ ኢየሱስ ጸሎት ትሰምዕ ጎይታ ኢየሱስ ጸሎት ትመልስ ጎይታ ኢየሱስ ጸሎት ትሰምዕ ከምት ሰምዓኒ ፈሊጠን ጸሎተይና ባኻ አቅሪበዮ ጸሎተይና ባኻ አቅሪበዮ ከምት ሓርየለይ ፈሊጠን ሓሌተይና ባኻ አቅሪበዮ ሓሌተይና ባኻ አቅሪበዮ ስንቱ ተራራ ባንተ አለፍኩ ስንቱ ሸለቆ ውሃ ሞላህ ስንቱ ተራራ ባንተ አለፍኩ ስንቱ ሸለቆ ውሃ ሞላህ በሕይወቴ በኑሮዬ ጣልቃ የገባ ጣልቃ የገባ ጣልቃ የገባ መንገዴን ያቀና ጣልቃ የገባ መንገዴን ያቀና በአምላኬ ክንዱ ላይ ተደግፌ በሱ ደግነት አምናን አልፌ ዘንድሮ ኃይሉ ጌታን ታምኜ ላከብረው መጣ ሁሉን ትቼ በሕይወቴ በኑሮዬ ጣልቃ የገባ ጣልቃ የገባ ጣልቃ የገባ መንገዴን ያቀና ጣልቃ የገባ መንገዴን ያቀና በአምላኬ ክንዱ ላይ ተደግፌ በሱ ደግነት አምናን አልፌ ዘንድሮ ኃይሉ ጌታን ታምኜ ላከብረው መጣ ሁሉን በሕይወቴ በኑሮዬ ጣልቃ የገባ
ጣልቃዬ ገባ ጣልቃዬ ገባ መንገዴን ያቀና ጣልቃዬ ገባ መንገዴን ያቀና በአምላኬ ክንዱ ላይ ተደግፌ በሱ ደግነት አምናለሁ ዘምሩ ኃይል ጌታ ታምኜ ላከብረው መጣ ሁሉን ትቼ በሕይወቴ በኑሮዬ ጣልቃዬ ገባ ጣልቃዬ ገባ ጣልቃዬ ገባ መንገዴን ያቀና ጣልቃዬ ገባ መንገዴን ያቀና ሃሌሉያ ሃሌሉያ ራማሽራት መንፈስ ቅዱስ ክብርን በካለና ግዛ ሎሚ አብ ሕይወትና ሃሌሉያ ተንከፍ ሕይወትና ሃሌሉያ አለን የሚሰማ የሚያይ አለን የሚሰማ የሚያይ አለን የሚሰማ የሚያይ አለን የሚሰማ የሚያይ መጣሁ ላከብርህ መጣሁ ላሞጋግስህ መጣሁ ተመስገን ልበልህ መጣሁ ሌላማ ምላሽ አለኝ ኢየሱስ ተመስገን አይጓደል ልማዴ እሰዋለሁ ለውዴ ሞላኝ አልሞላ ነገሩ እግዚአብሔር አለ በመንበሩ አይጓደል ልማዴ እሰዋለሁ ለውዴ ሞላን አልሞላ ነገሩ እግዚአብሔር አለው በመንበሩ በማደሪያ ላይ በዙፋኑ ላይ በመቅደሱ ላይ በመንፈሱ ላይ አለን የሚሰማ የሚያይ አለን የሚሰማ የሚያይ አለን የሚሰማ የሚያይ አለን የሚሰማ የሚያይ አይጓደልም ልማዴ እሰዋለሁ ለውዴ አሜን አሜን ሞላን አልሞላን ነገሩ እግዚአብሔር አለ በመንበሩ አይጓደልም ልማዴ እሰዋለሁ ለውዴ ሞላን አልሞላን ነገሩ እግዚአብሔር አለ በመንበሩ በማደሪያው ላይ በዙፋኑ ላይ በመቅደሱ ላይ በማደሪያው ላይ
አለን የሚሰማ የሚያይ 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 ወይታወርኩ ክብረና አምላኽ ይኹን አምላኽ መዛሙርኩም ይብዛሓዮ ወይታ ኢየሱስ ባርኩም እቲ አንጊኹም ዋጋ ተኸፍልዎ ዘለኹም እግዚአብሔር ኣብዝሕ ድማ ዓስቢ ይሃብኩም እግዚአብሔር ይመስገን ክብረና አምላኽ ይኹን ቅዱሳን ህዝብ አምላኽ ኣብ ርሑቕ ኣብ ቀረባ ዓበይትና እሽኹልኹም ናይ እግዚአብሔር ሰላም ናይ እግዚአብሔር ምሕረት ምስ ነፍሲ ወከፍኩም ይኹን እግዚአብሔር ረዲእና በዝመዓልቲ ዝውን ቃል አምላኽ ክንካፈል እግዚአብሔር ዕድል ስለዝሃበና ስም እግዚአብሔር ዝተመስገነ ይኹን ስለዚህ ኣብዘዘለኹሞ ናይ እግዚአብሔር ሰላም ናይ እግዚአብሔር ጸጋ ናይ እግዚአብሔር ምሕረት ምስ ነፍሲ ወከፍኩም ይኹን ሰላም ኣብ ጥዕናኹም ሰላም ኣብ ኣባይትኹም ሰላም ኣብ ሓዳርኩም ሰላም ኣብ ምሳኹም ዝተሓሓዝ ዘበለ ካብ ሕጂ ንዘለዓለም ይብዛሕ ብጎይታ ብኢየሱስ ክርስቶስ ያው ስም ብሩኻት ይኹም ክብርና አምላኽ ይኹን ሓቢርና ንኣምላኽ ከነመስግን ኢና እሞ እግዚአብሔር ይመስገን ኣብቲ ቃል አምላኽ ክንሓልፍ ኢና እግዚአብሔር ይባረኽ ሃሌሉያ ጎይታ በዝመዓልቲ እዚ በቃሉ ክዛረበና ነፍስ ወከፍና አምላኽ ነፍስ ወከፍ ሰብ ዝኸውን ቃል ኣለዎ እግዚአብሔር ይመስገን ስለዚህ በዝመዓልቲ ድማ አምላኽ ነታ ጸሚዓ እትጽበየ ነፍሲ ህያው ዝኾነ አምላኽ ይሞኒ ክዛረበና ክብርና አምላኽ ይኹን ስለዚህ ነፍስ ወከፍና ልብና ሐሳብና ቀልብና አዳሊና እግዚአብሔር ይመስገን አምላኽ ከበቃሉ ክዛረበና እግዚአብሔር ይመስገን ክንጽልይና ክብርና አምላኽ ይኹን ሃሌሉያ እና ጸለና ኾለና እግዚአብሔር ይመስገን እግዚአብሔር ቃል አመንፈስ ጸሎት ኰለና ናይ እግዚአብሔር ቃል ከንብብ እግዚአብሔር ይባረኽ ሃሌሉያ ወንጌል ማቴዎስ ምዕራፍ 25 ኣብዘሎ ሓሳቢና ሎማዓንቲ ክንርኢ እግዚአብሔር ይመስገን እቲ ቃል ከም ዝብል ካብ ቁጥሪ 1 ሃሌሉያ ሽዑ መንግስተ ሰማያት ቀቀንዴለን ሒዘን መርዓዊ ክቅበላ ዝወፃ 10 ደናግል ትመስል ካባታትን ከኣ እተን 5 ዓያሱ እተን 5 ግና ለባማት እየን እተን ዓያሱ ቀነዴለን ወሲደን ዘይቲ ኣይተማልአን እተን ለባማት ግና መምስ ቀነዴለን ዘይቲ ኣብ ጤንእን ተማልአ መርዓዊ ምስ ደንጉየ ግና ኩለን ትኽስ በላ ደቀሳውን ፍርቅ ለይቲ ግና ጭራሕ ምራሕ ኮነ እንሆ መርዓዊ ክቅበላ ወፃ ሽዑ እተን ደናግል ኩለን ተንሲአን ቀቀንዴለን አዳለዋ እተን ዓያሱ ነተን ለባማት ቀነዴልና ክጠፍ ኢሉሞ ካብ ዘይትኽን ሓባና በለአን እተን ለባማት ከኣ ኣይፋልናን ንኣናን ንኣኻትክንን እንተዘይኣኸለኸ ናብቶም ዝሸጡ ደኣ ኪዳ እሞ ርእስኽን ዓድጋ ኢለን መለሳለን ክዕድጋ ምስ ከዳ እቲ መርዓዊ መፀ እተን ተዳልየን ዝጸንሓ ምስኡ ናብ መርዓ ኣተዋ ማዕጾ ድማ ተዓጽወ ድሓር እተን ዝተረፋ ደናግል መጺአን ጎይታይ ጎይታይ ክፈተልና ኾታ በላ ንሱ ግና መሊሱ ብሓቂ እብለክን ኣለኹ ኣይፈልጠክን በለን እምበኣርሲ እታ ወዲ ሰብ ዝመጸላ መዓልትን ሰዓትን ኣይትፈልጡን ኢኹሞ ንቑሑ ይብል ናይ እግዚአብሔር ቃል ናይ ዘላለም ቅዱስ እግዚአብሔር አቦና በጎይታ በኢየሱስ ክርስቶስ ያው ስም አዚና ነመስክነካ ነኽብረካ ልዕል ነብለካ ኣለና በዝመዓልቲ ጎይታ ንነፍስ ወከፍና ዕድል ስለዝሃብካና እግዚአብሔር አምላኽ ወአምላኽ ተገብረልና ክንሐስብ ዕድል ስለዝሃብካና ወአምላኽ ካብ ዝደኸምናዮ ክንብርት ዕድል ስለዝሃብካና እግዚአብሔር አምላኽ ካብ ተገገናዮ ክንምለስ ዕድል ስለዝሃብካና በዝመዓልቲ እዚ እግዚአብሔር አምላኽ ዓብ ዕድል ስለዝኾንካልና ክብር ንበካለና ሕጂ ድማ እግዚአብሔር በቃልካ እግዚአብሔር አምላኸይ ከምቲ ኣብ ቃልካ ተጻሒፉ ደሎ ደቅኺ ካብ እግዚአብሔር ተማሃሩ ክኾንዮም ሰላም ደቅኺ ድማ ክበዝሕ ከም ዝበለ ቃልካ እግዚአብሔር ካባኻ ዝኾነ ቃል ክንመሃር ካባኻ ዝኾነ ሐሳብ እግዚአብሔር ክንቀበል ብኡ ድማ ሰላምና ክበዝሕ እግዚአብሔር ነፍስ ወከፍና
حسابنا لبنا نسخا خدغزو بزرف دز غويتا نصلي علينا እግዚአብሔር ነታ ትጽበካ ነፍሲ ንስኻ እሙን አምላኺ ኻሞ አባኻ ጎይታ ንእመን አለና እግዚአብሔር አምላኸይ ስለ ጽናሐና እግዚአብሔር አምላኽ ናይ መዝሙር ጊዜ ናይ አምልኾ ጊዜውን ጎይታ አዚና ንመስክነካ ሕጂ ድማ እግዚአብሔር በቃልካ ንስኻ ትዛረበና ንሕና ድማ ክንሰምዕ እግዚአብሔር አምላኽ ኩሉ ክፉእ ዘበለ ናይ ጸላእ ሐሳብ ናይ ጸላእ ምኽሪ ድማ ብጎይታ በኢየሱስ ክርስቶስ ያው ስም በትተዋህበና ናይ ወልድነት መሰል ናአስሮ አለና በህልውናኻ መንፈስ ቅዱስ ልብነውስ ወከምና ከተንክፍ ዝወታ ዝንስኻ ተቆጻጸር እዚ ጊዜ ዝንስኻ ተቆጻጸር ንመንፈስ ከሕሊፍና ንህብ አለና ስለ ሁሉ ተመስገን በጎይታ በኢየሱስ ክርስቶስ ያው ስም አሜን ክብረን አምላኽ ይኹን ደጊመ ህዝብ አምላኽ ነፍስ ወከፍኩም ሰላም ይብል እግዚአብሔር ይመስገን ፍላይ ድማ ነዚ ናይ ላይቭ ስትሪም ጊዜ ሄብኩም አባይትኩም ዋጋ ከፊልኩም እግዚአብሔር ይመስገን በሐደ መንፈስ ኮይና ዘለና ሁሉኩም እግዚአብሔር ጸጋ ምሳኹም ይኹን ጎይታ ኢየሱስ ክርስቶስ ይባርኩም ሃሌሉያ እግዚአብሔር ቃል በዝማዓት እዚ እግዚአብሔር ይመስገን አምላኽ ሰናይ እግዚአብሔር ይባረክ ቃል አምላኽ በብዙሕ መንገዲ እግዚአብሔር ይመስገን ናባና ይመጻአሎ እግዚአብሔር ይመስገን ነፍስ ወከፍና ድማ ነቲ ቃል ከነሰውዕል እግዚአብሔር በጸጋኡ ይደግፈና እግዚአብሔር ይመስገን አብዛ ሐሳብ እዚ እንድሕሪና አብዚ ዘንበብናዮ ወንጌል ማቴዎስ ምዕራፍ 25 ከምዚ ኸነንብቦ ጸናሕና እግዚአብሔር ይባረክ ፍላይ ከአታ ምዕራፍ 25 ብምስላታት ወይ ከአ ብምስላ ዝተመልአት ሐሳብ ይዘለዋ ፍላይ ድማ አብ ሰለስተ ነገር የተኩር ማለት እዩ እዛ መጀመሪያ ሐሳብ እግዚአብሔር ይመስገን ምስላ 10 ደናግልያ ትብልካ ቁጥሪ 1 ክሳብ ቁጥሪ 10 ደሎ ሐሳብ ማለት 13 ካብ 14 ክሳብ 30 ደሎ ሐሳብ ተሪእና ድማ ምስላ መኽሊት بمخليت مسيلو غويتا كزارب كله ابزون نرئي كاب 31 كساع مودعتا دلو دما مسلا ناي مودعتا فردي بزعبا اباغينا طالن نامسله غويتا كزارب كله نرئي مالتي سلازي ذا معرف اب ثلاث حساب ترينا اب ثلاثه تمقيلنا ثلاث عينت مثالي يسوع كريستوس كزارب كله تقدميتي مثل 10 دناقل تخليت دما مثلا مخليت تا ثالثه حساب دما مثلا ناي مودعتا فردي يزارب مالتي እግዚአብሔር ይመስገን لما انت نري حساب እግዚአብሔር ይባረክ ዘንበብኩ حسابي ክብርን አምላክ ይሁን በዚህ ነገር ዝድማ እግዚአብሔር ክዛረበና ክብርን ጎይታ ይሁን እግዚአብሔር ይመስገን ቃል እግዚአብሔር ህያዊው ሃሌሉያ በሐበሻ አብዝግር ኾለና እግዚአብሔር ይመስገን እዛ ምስላ 10 ደናግል አርእስተይ ምስላ 10 ደናግል ዝብል አርእስቲ እግዚአብሔር ይመስገን አብዚ እንድሕሪና إذا معرف 25 لك كم معرف 24 تتحيزات مصللا حسب 24 ترينا يخاف قطر حدا بزعبا ناي مودعتا زمن يسوع كريستوس بدق مزامرت حتى تسدما كملس كله نرئ مالتي እግዚአብሔር ይመስገን አብዚ ድማ አልግብ አቢሉ በምሳሌያው ዝኾነ መግለጺ ክዛረብ ከሎ ንርኢ እግዚአብሔር ይመስገን ስለዚህ እዚ ምሳሌያው ዝኾነ መግለጺ ድማ አብቅን ደቀ መዛሙርቱ ወይ አብቅን ሐዋርያት ይዛረብ ደለ እግዚአብሔር ይመስገን አብት ግዚያቲ ልክ ከምዚ ንሕናን ንስኻትኩም ደለና ያፊት ንፊት ነቶም ደቀ መዛሙርት ብዝምህር መንገዲ ተዛሪቡ እግዚአብሔር ይመስገን መንፈስ ቅዱስ አቢሉ ድማ ሐጂ ንዓይ ንዓኻትኩምን ይዛረበናሎ እዚ ቃል አምላኽ እዚ እግዚአብሔር ይመስገን ክብረን አምላክ ይሁን ምክንያቱም እግዚአብሔር ቃል ኤክስፓይሬሽን የብሉን አው አይወዳአኒ አብት ዝነበረ ጊዜ ተወዲዩ ደው አይበለን ሕጂውን እዚ ቃል እዚ ንዓና ህያዊ ክብርን አምላክ ይሁን ስለዚህ አብዝን ድሕሪና ምናልባት ተዕላማት ቀንዲ ዕላምኡ ኢለ ይሐስብ ክብርን አምላክ ይሁን ቤተ ክርስቲያን ከም ንጽህት ድንግል ንምጽአት ክርስቶስ ኢየሱስ ብጽድቅን ብቅድስናን ብፍርሃት አምላኽን መታን ክጽበዮ እግዚአብሔር ይመስገን ቤተ ክርስቲያን ወይ ከአታ ድሕረት መስቀል እትወለድ ቤተ ክርስቲያን ጎይታናን መድኃኒናን ኢየሱስ ክርስቶስ ድሕሪ ቅድሚ ገለ መዓታት ናብ መስቀል ቅድሚ ኻዲ ዝዛረበ ደሎ እግዚአብሔር ይባረክ ስለዚህ ተዕላምኡ ድማ ቤተ ክርስቲያን ከም ንጽህት ድንግል ንምጽአት ክርስቶስ ብጽድቅን ብቅድስናን ብፍርሃትን መታን ክጽበዮ እግዚአብሔር ይመስገን እትኸላይ ሐሳብ ድማ አመንጎ ደቅ እስራኤል መግለጽ ምሳሌያዊ መግለጽ ደቅ እስራኤል ይጥቀም ደሎ ንህዝብ እስራኤል ድማ ምናልባት አብት ቀዳማይ ምጽአቱ በመልአት አይተቀበልዎን ኩለም አይተቀበልዎን እግዚአብሔር ይመስገን እግዚአብሔር ይባረክ ሕጂ ግና ናብት ዳግማይ ምጽአት ክመጽእ ኾለ ግን
ክብረን አምላክ ይሁን ዳግም ከም ዝመጽእ የመልክታሎ ኣብቲ ዳግም ምጽአቱ ድማ ተኻፈልቲ ምዃኑ ክኾኑ ድማ ይዕድሞም ኣሎ እግዚአብሔር ይመስገን እቲ ሳልሳይ ሐሳብ ድማ ከም ውልቀ ሰባት ህይወትና አቤናይ ደረጃ ከም ዘለኻ እንፈልጠሉ ቃል ይዝቃል እግዚአብሔር ይመስገን ካብተን ሐሙሽተ አያሹ ዲና ካብተን ሐሙሽተ ለባማት ሙኻና ድማ ነፍስ ወከፍና ከም ውልቀ ሰብ ድማ እዚ ቃል አምላክ እዚ ይዛረበና ማለት እግዚአብሔር ይባረክ ክብረን አምላክ ይሁን ስለዚህ እቲ ዝበለጸ እቲ ጽቡቕ ዜና ናትና እንታይ እንድሕሪልና እግዚአብሔር ይመስገን ውልድ አምላክ ምዃንና ኩሉ ግዜ ተስፋ ኣለና ኣብ አምላክ ወላተን አያሹ ንበለን እግዚአብሔር ይመስገን ወላታ ህይወትናሲ ከምተን ዓሙሽተ አያሹ ደናግል ትኾን ኣብዚ ግዜ እዚ ግን ናብ ልቦና ክንምለስ እግዚአብሔር ዕድል ይበና ኣሎ ግን ናብ አምላክ ከም ዝግባእና አምላክ ክንፈልጦም አምላክ ድማ ክንመላለስ እግዚአብሔር ዕድል ንሰብ ይህብ ኣሎ ክብረን አምላክ ይሁን እግዚአብሔር ይባረክ ክሳዕታ ናይ መወዳእታ ደወል ክሳዕታ ናይ መወዳእታ ግዜ አምላክ ነፍስ ወከፍ ሰብ ዕድል ይህበዩ ስለዚህ ሓንቲ ካብተን ዕድላት ድማ እዛ መዓልቲ እዚኣ ነፍስ ወከፍና አምላክ ዝሃበና ዕድል እዩ ክብረን አምላክ ይሁን እግዚአብሔር ይባረክ ኢየሱስ ክርስቶስ ጎይታ እዩ ዘመሳሰለን ዘፈላለየን እንዳራአና ህይወትና ድማ ብኡ መንጽር ክንፍትሽና እግዚአብሔር ይመስገን እቲ ዘመሳሰለን ነዘን 10 ደናግል ተን 5 ኣብ ክልተ ተመቂለን ኣለዋ 5 ለባማቴን 5 አያስየን ይልወን ኣሎ ቃል አምላክ እቲ ዘመሳሰለን ኩላተን ደናግል ምዃነን የመሳሰለኒ ኩላተን ቃል አምላክ ደናግል ይልወን ኣሎ ሰባይ ዘይፈለጣ ወይ ከዓ ንማንም ንኻልእ ደይፈልጣ ደናግል ማለት እግዚአብሔር ይመስገን ምናልባት ትርጉም ድንግልና ኣብ ሃገርና ቅድሚ 20 ዓመት 30 ዓመት አርኪበለለሁ መርዓት ክትምርዖ እንድሕር ኮይና ተኾሊላ ተወጽእ ወይ ድማ ድንግልያ አይ ድንግልኛ ተፈሊጣ ተወጽእ ማለት እዩ ድሕሪ ደሎ ግዜ ንፈልጦይና እቲ ግዜ ከመይ ተቀይርኩም ደሎ ማለት እዩ ግን ክሳ ክንድዝ ኸማን ኣብ ህዝብና ቫልዩ ነይርዎ ማለት እዩ ትድንግልና ዝበሃልሲ ቫልዩ ዝነበሮ ነገር እዩ እግዚአብሔር ይመስገን ፍላይ ድማ እስራኤላውያን ከዓ ድንግልና ቫልዩ ከም ዝነበሮ ንርኢ ኣለና ኣብዚ እግዚአብሔር ይመስገን እቲ ኻልኣይ ድማ ተቀዳማይ ኩላተን ደናግልየን የመሳሰለን እዚ እቲ ኻልኣይ ድማ ኩላተን ከዓ ንመርዓዊ ይጽበያ ኩላተን ከዓ በሓደ ግዜ ንመርዓው ታይ ገብራ ኣለዋ ክጽበያ ከለዋ ድማ ንሪእን ኣለና እግዚአብሔር ይመስገን እቲ ሳልሳይ ኩላተን ከዓ ቀነዲል ኣለወን ማለት ብዛዓቅመን መብራህቲ ሒዘን ተቀነዲለን ከዓ መብራህቲ ዘለዎ ማለት እዩ እግዚአብሔር ይመስገን ስለዚህ ኩላተን ቀነዲል ኣለወን ኩላተን ደናግልየን ኩላተን ከዓ ንመርዓዊ ይመስላ ወይ ከዓ ይጽበያ እግዚአብሔር ይመስገን ስለዚህ ኣብዚ ክትሪአን ኮለኻ ሕጂ መፈላለይ ዝበሃል የብለንን መፈላለይ ዝበሃል የብለንን ኣብዚ ብፊዚካሊ ክንፈላለ ምንም ኣይንኽእልኒና እቲ ዝፈላለየና እቲ ናይ ውሽጥና እምነት እዩ እቲ ናይ ውሽጥና ምድሓን እዩ እግዚአብሔር ይመስገን ስለዚህ ብደገ ክትሪአን ኮለኻ እቲኣተን ካብቲኣተን ዘፈላለየን መንገዲ ወላ ሓደ የብለንን ብደገ ክሪኣ ከለዋ እግዚአብሔር ይመስገን ምናልባት ኩላተን ዝምራ ነይረን ኾና ኩላተን ዌልካም ይብላ ነይረን ኾና ኩላተን ውን ሓደ ዓይነት ክዳን ገይረን ነይረን ኾና ኩላተን ውን ካልእ ተፈላለየ ደመሳሰለን ነይረን እግዚአብሔር ይመስገን ስለዚህ ብጣዕሚ ክንጥንቀቕ ኣለና እግዚአብሔር ይመስገን ክብረን አምላክ ይሁን ኢየሱስ ክርስቶስ ጎይታ እዩ ብደገ ክሪኣ ከሎ ኩላተን ሓደ ይመስላ እቲ ናይ ውሽጥ ዝርኢ አምላክ ክሪእን ከሎ ግን ኣብ ውሽጠን ግን ዘፈላለየን ሓቂ ነይርወን እግዚአብሔር ይመስገን ስለዚህ ነቲ ደጋው ነገርና ገዲፍና ነቲ ናይ ውሽጥ ነገርና ክንምግብ ከም ዘለና ናይ እግዚአብሔር ቃል አጽኒዑ ይነግረና ውሽጣዊ መንነትና ክልወጥ ክኽእል ኣለዎ ውሽጣዊ ህይወትና ንክርስቶስ ዝመስል ወይ ከዓ ናብ ክርስቶስ ገጹ ዝጓዓዝ ክኸውን ክኽእል ኣለዎ እግዚአብሔር ይመስገን ክብረን አምላክ ይሁን እንተዘይኮነ ግን እቲ ደጋው ምስሳል ገጽ ጎይታ ንምርኣይ ኣይብቃዕካን እዩ እቲ ናይ ውሽጥ ለውጢ እቲ ናይ ውሽጥ ምድሓን እቲ ናይ ውሽጢ ምስ ጎይታ ምረኻብ እዩ ናብ ፍጻሜ ከብጽሐና ዝኽእል እግዚአብሔር ይመስገን ክብረን አምላክ ይሁን ኢየሱስ ክርስቶስ ጎይታ እዩ ካልእ እቲ ዘመሳሰለን ክሪእን ጸኒሕና ዘፈላለየን ድማ ብጣዕሚ አገዳሲ ዝኾነ ሓሳብ ማለት እዩ እቲ ዘፈላለየን ድማ ለባማትን አያሹን ኢሉ ፈልይወን ኣሎ እተን ሓደ እተን 5 ለባማትን እተን 5 ድማ አያሹየን
እግዚአብሔር ይመስገን እተን ለባማትና እምነት ለባም ሰብ ከም ብልህ ዝመላለስ ሰብ ገሩ ናይ ቃል አምላኽ ይመስሎ እግዚአብሔር ይመስገን ወንጌል ማቴዎስ ኩልና እንፈልጦ ቃል አሎ ምዕራፍ 7 ቁጥሪ 24 ክሳብ 27 ከም ዝብል ቃል አሎ እግዚአብሔር ይመስገን ወንጌል ማቴዎስ ምዕራፍ 7 ካብ 24 ክሳብ 27 ደሎ ሓሳብ ነዚ ነገረይ ሰሚዕ ዝገብሮ ኩሉ ቤቱ ኣብ ከውሒ ዝሰርሐ ብልህ ሰብኣይ ይመስል ኢሉ ዝናብ ዘነበ ውሕዝ ወሓዘ ንፋሱን ነፈሰ ነታ ቤት ከኣደፍእዋ ኣብ ከውሒ ተሰሪታ እሞ ኣይወደቐትን ነዚ ነገረይ ሰሚዑ ዘይገብሮ ኩሉ ግና ቤቱ ኣብ ሕፃ ዝሰርሐ ዓሻ ሰብኣይ ይመስል እንዳለ ይዛረብ እግዚአብሔር ይመስገን ስለዚ እትን ጎይታ ድሰምዕ ወይ ከዓ ንቃሉ ድእዘዝ ምስ ቃሉ ከዓ ሕብረት ደለዎ ሰብ ከም ብልሂ ወይ ከዓ ከም ለባም ይመስሎ ናይ እግዚአብሔር ቃል ስለዚ ይሰምዕ እግዚአብሔር ይመስገን ምስ እግዚአብሔር ከዓ ይመላለስ ይነብር ማለት እዩ እዚ ምስማዕ እዝን ጎይታ ምእዛዝ ይደስምዕ ሰሚዕኻስ ናይ ምእዛዝ ከዓ አክሽን ክትወስድ ኮለኻ አብይወትካ ምስ ጎይታ ጥቡቅ ዝኾነ ሕብረት ክህልወካ እንከሎ ማለት እግዚአብሔር ይመስገን ስለዚ ነዚ ነገረይ ሰሚዕ ዝገብሮ ኩሉ ቤቱ ኣብ ከውሒ ድሰርሐ ብልሂ ሰብኣይ ይመስል ይብለና እግዚአብሔር ይመስገን ስለዚ ቤትካ ኣብ ከውሒ ክሰርሕ ዘኽፍለካ ዋጋ አሎ ማለት እግዚአብሔር ይመስገን እታ ዓሻ ሰብ ግና ቤቱ ኣብ ምንታይ ይሰርሕ ኣብ ቀረባ ወይ ከዓ ኣብ ቀረባ ንቤቱ ይሰርታሞ ወይ ከዓ ኣብ ሕፃ ይሰርታሞ ውሕጅ እንተመፀ ንፋስ እንተመፀ ዝኾነ ይኹን ማዕበል እንተመፀ ድማ ነታ ቤት ሒዝዋ ይኸይድ ስለዚ እተን አንስቲአተን ጎይታ ክመጽእ ከሎ ወይ ከአብቲ ጎይታ ዝመጸሉ ዘይተን ክጸናሕ አይከአለን ኣብ ከውሒ ተሰረተ ዝነበረ ህይወት ስለ ዘይነበረን ማለት እዩ ኣብ ሕፃ ተሰረተ ህይወት ነይርወን እቲአተን ግና ለባማ ስለ ዝኾና እግዚአብሔር ይመስገን ነዊሕ ግዜ ከጽንሐን ዝኽእል ጸጋ ወይ ከዓ ዘይቲ ነይርወን ክብረን አምላ ይኹን ስለዚ እቲ ዘመሳሰለን ከም ዝረአና ተዘፈላለየን ድማ ክልቲአተን ሓሙሽተ ሂብወን አላ ሓሙሽተ ለባማት ሓሙሽተ ዓያሹ ስለዚ ሓዲአን ለባማትየን እተን ሓደ ድማ ዓያሱ ኢልወን እግዚአብሔር ይመስገን ዓሻ ማለት ድማ ኣብ ሕብረተሰብናው ፍሉጥ እዩ እግዚአብሔር ይመስገን ክብረን አምላ ይኹን እግዚአብሔር ቃል ክነግረና ከሎ ምሳሌ 14 ካብ ሓደ ንሕሪና ለባም ሰበይቲ ቤታ ተሃንጽ ዓሻ ሰበይቲ ግና በገዛ ዳዋ ቤታ ተፍርስ ይብለና ለባም ሰበይቲ ቤታ ተሃንጽ ዓሻ ሰበይቲ ግና በገዛ ዳዋ ቤታ ታይትገብር ተፍርስ አምላኽ ካብ ዕሽነት ንልብና ይምለሶ ክብረን አምላ ይኹን ዓሻ ብልቦ አምላኽ የለን ካ ይብለና መዝሙር ዳዊት ምዕራፍ 14 ተሪኢና ስለዚ እታ ለባም ሰበይቲ ቤታ ተሃንጽ እታ ለባም ሰበይቲ ቤታ ተጽሪ እታ ለባም ሰበይቲ ንቤታ ከም ዝግባእ ትገብር እታ ዓሻ ግና በገዛ ዳዋ ነቲ ቤታ እንታይ ትገብሮ ተፍርሶ ስለዚ በሐቂ አምናይ ልቦና ህይወት እንድሕራለና ቤትና እናሃነጽናይና እንነብር ሰማያዊ ቤት እናሃነጽና እንነብር ኣብዚ ነብረውን እግዚአብሔር ይመስገን እቲ ቤትናውን መንፈሳዊ ነገር በመንፈሳዊ ነገር ተሃንጸ ቤት ይልወና ክብረን አምላ ይኹን እታ ዓሻ ሰበይቲ ግና በገዛ ዳዋ ንቤታ ተፍርስ እግዚአብሔር ይመስገን አምላኽ ነፍስ ወከፍና ከም ናዕሽነት ህይወት ይሐልወና ክብረን አምላ ይኹን አንስቲ ነፍስ ወከፍክን ስምዓ አቦታት ነፍስ ወከፍና ንስምዓ ነዚ ቃል ከዓ ነቅልበሉ ክብረን አምላ ይኹን አባይትና ክንሃንጽ ይፈቃድ እግዚአብሔር እናተሃናነጽና ክንከይድ ይፈቃድ እግዚአብሔር እናተፈራረስና ክንከይድ ይፈቃድ እግዚአብሔር አይኮነን ክብረን አምላ ይኹን እግዚአብሔር ይመስገን ቅድም ክንምርዖ ከለና ሰናይኻ ሰናይ ንብሎን እግዚአብሔር አመወዳእታ ድማ እቲ ነገራት ምስ ከፋአና ድማ ናብ እግዚአብሔር ምጉርምራም ይጅመር ስለዚ እዚ ዕሽነት እዩ ስለዚ ታለባም ሰበይቲ ግና እንተ ኸፋአ እንተ ጽበቃ እንተ ጣዓማ እግዚአብሔር ይመስገን ቤታ ሁሉ ግዜ ንምህናጽያ ትጽዕር ንምህናጽ ቤታ ትጽዕር ክብረን አምላ ይኹን እግዚአብሔር ይመስገን ስለዚ ለባም ሰበይቲ ቤታ ተሃንጽ አሻግና በገዛ ኢዳ ነት ቤታ ተፍርሶ ይብለና ናይ እግዚአብሔር ቃልሞ ነፍስ ወከፍና አባይትና ክንሃንጽ ንጋደል ክብረን አምላ ይኹን ኢየሱስ ክርስቶስ ጎይታ እዩ ስለዚ እዚ ዘፈላለየን ለባማትን ዓያሹን ኢልወን አሎ ዓቢ ፍልል ያሎ በዚ አመንጎ ዓሻን አመንጎ ለባምን በጣም ፍልል ያሎ
اتخلاي اتن لبامات እግዚአብሔር ይመስገን እንተ ያለውን ዘይቲ አለውን ክብርን አምላክ ይሁን እግዚአብሔር ይመስገን ኢየሱስ ክርስቶስ ጌታዩ اتن لبامات እንተ ያለውን ዘይቲ አለውን اتن አያሽጉና እግዚአብሔር ይመስገን ዘይቲ አይጸናህንን ተወሰነ ዘይት እንኳን እንተ ጸናህን ተነበረን ክሳዕት ምጻ ወይካ ክሳዕት ፍርቅለይቲ ወይካ ክሳዕት ጎይታ ዝመጽ ክሳዕት ጭራህ ምራህ ዝኸውን ግዜ ግን ከጽናህን ዝኽእል ዘይቲ አይነበረንን ይብለና አለው ዝና እግዚአብሔር ቃል እግዚአብሔር ይመስገን ስለዚህ እዚ ዘይቲ ድማ ምሳሌ ንሐቀኛ እምነትን ጽድቅን ናይ መንፈስ ቅዱስ ህልውና አብ አመንቲ ዝገልጽ ክብርን አምላክ ይሁን እዚ ዘይቲ እዚ ክብርን አምላክ ይሁን ንሐቀኛ እምነትን ናይ ጽድቅን ናይ መንፈስ ቅዱስ ህልውናን አብ አመንቲ ዝገልጽ ሓደ ኻብቲ እግዚአብሔር ይመስገን ኃይል ናይ መንፈስ ቅዱስ ወይ ከጥቅም ናይ መንፈስ ቅዱስ አባና እንድሕሪና እቲ መጀመሪያ ንአምላህ ንኽንቅበሎ ይደፍዓና ናብ ሐቅ ዘበለ ይመርሐና ይረትዓና ኃጢአተኛታት መዃንና አውጭና ረትዒ የምጽሞ ካብዛ ኃጢአት ዝኸውጻና ኸአ ሐሰው እንብል እንደል ማለት እዩ ድሕሪ ኸአ ናብ ጎይታ ይመርሐና ማለት እዩ እግዚአብሔር ይመስገን ክብርን አምላክ ይሁን ስለዚህ እዘናንስ እዚአተን ንሐቀኛ አመንት ባህርን ንሐቀኛ አመንት ዘሎ መንነት መግለጽየን እግዚአብሔር ይመስገን ናይ መንፈስ ቅዱስ ህልውና አውሽጠን የርወን ክብርን ጎይታ ይሁን እግዚአብሔር ይባረክ ክብርን አምላክ ይሁን ስለዚህ እዘናንስ እዚአተን ዘለባማት ናይ ዘይቲ ወይካ ናይ ህልውና መንፈስ ቅዱስ አብሂወን ነውሕ ኸጽንሐን ዝኽእል አብዝ ደኸማሉ ኸበርትዐን ዝኽእል አብዝ ሐዘናሉ ኸጸናንዐን ዝኽእል እግዚአብሔር ይመስገን ብርሃን አብዝ ጠፎ ብርሃን ክኾነን አብዝ ዝኽእል ኣብ ኩሉ እዋን ክጠቅመን ኣብ ኩሉ እዋን ድማ ናብ ክርስቶስ ከሪእየን ከጠምተን ዝኽእል ህልውና መንፈስ ቅዱስ ኣብ ህይወተን የርወን ጭልምልም አይበለን ህይወተን እግዚአብሔር ይመስገን ክብርን አምላክ ይሁን እኳ ደአ መብራህተን ኩሉ ጊዜ ድልው ነሩ እግዚአብሔር ይመስገን ክብርን አምላክ ይሁን ኣብዚ ደቀሳሉ መብራህተን ድልው ኣብዚ ተንሳአሉ ኸ መብራህተን ድልው ነሩ እግዚአብሔር ይመስገን ክብርን አምላክ ይሁን ስለዚህ ናይ እግዚአብሔር ቃል ሓቋቁኹም ዕጡቅ መባረቱኹም ድማ ብሩህ ይኹን ይብለና ናይ እግዚአብሔር ቃል ወንጌል ሉቃስ ምዕራፍ 12 ሓቋቁኹም ኩሉ ጊዜ ዕጡ ንስራሕ እተዳለወ ንአገልግሎት እተዳለወ ንምጉያይ እተዳለወ ንምግልጋል እተዳለወ ንኹሉ ንምእታው ንምውጻእ እተዳለወ ሓቋቁ ይሃልኹም ዕጡቅ ይኹን መባረቱኹም ድማ ይብራ መባረቱኹም ድማ ዘይቲ አይጉደሎ መንፈስ ቅዱስ አይጉደሎ በጎይታን ጽናዓት ኃይሉን እናበርታዕኹም ኪዱ ማለት እዩ እግዚአብሔር ይመስገን ክብርን አምላክ ይሁን ስለዚህ እዘናንስ እዚአተን ግን እዘን ለባማታንሲ እዚ መንፈስ እዚ ነርወን በዚ መንፈስ እዚ ንጎይታ ድጽበያ ነረን እግዚአብሔር ይመስገን ክብርን አምላክ ይሁን ስለዚህ መብራህትና ኸይጠፈ እግዚአብሔር ይመስገን እትምስ ጎይታ ዘለና ሕብረት ከይጎደለ እኳዳ እናወሰኸ እግዚአብሔር ይመስገን እናወሰኸ እናዓበየ ከኸይድ እንኮሎ ጥራይና እግዚአብሔር ይመስገን ንጎይታን ምጽአቱን እናተጽበና እንነብር ተስማና ድማ እናተሐደሰ ዝነብር ክብርን አምላክ ይሁን እግዚአብሔር ይመስገን ኢየሱስ ክርስቶስ ጌታ እዩ ስለዚህ እዘን ለባማታንሲ ህልውና መንፈስ ቅዱስ ኣብ ህይወተን ነርወን እግዚአብሔር ይመስገን ንጎይታ ደጸቢ ንጎይታ ኸጸበካ ድኽእል ህልውና መንፈስ ቅዱስ ስለዚህ መንፈስ ቅዱስ ኣብ ህይወትና ሁሉ ጊዜ ክናፍቆ መንፈስ ቅዱስ ኩሉ ጊዜ ክንጸምእ ንመንፈስ ቅዱስ ድማ ልክዕ ከምትማይ ንማይ ብማይ ሰቲና እንረውየ በመንፈስ ቅዱስ ድማ ህይወትና ክትዓርፍ ህይወትና ክትረዊ ሰላም አምላክ ድማ ኣብ ልብና ክመልእ ውጭና ክንመልእ እግዚአብሔር ይመስገን መእታውና ሙጻና እግዚአብሔር ይመስገን መንፈስ ቅዱስ ምኻኑ እናተአመና መንፈስ ቅዱስ ድማ ዝጸባበ ህይወት ዝደል ህይወት አው ዝእመን ህይወት አው ዝውከል ህይወት ከለወና ፍቃድ እግዚአብሔር ይመስገን በዚሁ ምድላውና በዚሁ ዕጥቋት እንኸውን በዚና መባረትና ሁሉ ጊዜ ብሩህ ዝኸውን ክብርን አምላክ ይሁን ኢየሱስ ክርስቶስ ጌታ እዩ ስለዚህ እዘን ለባማታንሲ ናይ መንፈስ ቅዱስ ህልውና ናይ መንፈስ ቅዱስ መልአት ናይ መንፈስ ቅዱስ ጸጋ አውሽጠን ነርወን እግዚአብሔር ይባረክ ከዳልወን ዝኽእል በቃ ተስፋን ዝሕድስ ብናፍቆት ንኽጽበዮ እንዳዓያ ኽጽበዮ እናውገያ ኽጽበዮ እናገበራ ኽጽበዮ ዘኽእለን ህልውና መንፈስ ቅዱስ አውሽጠን ነሩ እግዚአብሔር ይመስገን እቲ ዘይቲ ንህልውና መንፈስ ቅዱስ እዩ
ዝገልጽ ክብረን አምላክ ይሁን ስለዚህ እዘይት እዚ ንሐቀኛ እምነትን ጽድቅና የመንፈስ ቅዱስ ህልውናን አብተን ለባማት የበልክተና እግዚአብሔር ይመስገን ክብርን ጎይታ ይሁን እተን ሓደ ድማ ዘይት ዘይብለን ንተወሰነ ጊዜ ዘይትን ይርወን ነገር ግን ክሳዕ ፍርቅ ለይቲ ወይ ክሳዕቲ መርዓዊ ዝመጸሉ ጊዜ ከጽንሐን ዝኽእል ዘይቲ ዘይነበረን ምናልባት ይለይ ሐስብ ክብርን አምላክ ይሁን አምላክ ከነፍስ ወከፍና ካኡ የምጻና ብስመን አመንቲ ይመስላ በካይደ እንስበቲ ደጋዊ አገላልጸን አመንቲ ይመስላ ዚን ምክንያቱ ደመሳሰለ ነጊረኩም አብዝውን ንሕሪና ንተወሰነ እዋን ክኺደን ዝኽእል ዘይቱን ይርወኒ ክሳዕ መወዳእታ ግን ከብጽሐን አይካአለን ማለት እዩ እግዚአብሔር ይመስገን ስለዚህ ዘይት ሁሉ ጊዜ ክጎደል የብሉን ማለት እዩ ብርሃን ሁሉ ጊዜ አብይወትና ከጠፍ ደይብሉ ነገር እንተሎ ቀዳማይ ነገር ብርሃኒ አብይወትና ከጠፍ ዘይብሉ ሁሉ ጊዜ ክንሕዞ ዝግባአና ሁሉ ጊዜ እግዚአብሔር ይመስገን ከነድ ሙቆዝ ዝግባአና ንእግዚአብሔር ብርሃኒ ሁሉ ጊዜ ከነአለየ ካብይወትና ሁሉ ጊዜ ክንጻረሮ ዘለና ካብይወትና ሁሉ ጊዜ ከነርሕቆ ዘለና ካብይወትና ድማ ግብር ጸልማት እዩ እግዚአብሔር ይመስገን ስለዚህ ዘናንስ እዚአተን ንተወሰነ ጊዜ ከኺደን ዝኽእል ጥራይ ናሞዳታ ከብጽሐን ዘይክእል ዘይቲ ነይርወን አመንጎ ዝቋረጽ ማለት እዩ ምናልባት ንጎይታ ተቀቢሎም ንድሕሪት ተመልሱ ዝምስላ ኾና ኸላየን ምናልባት አቤት አምላክና ተመላለሱ ብኽልተ እግሮም ዝሕንኩሱ ሰባት ክምስላ ኸላ ኾና አይ አመንቲ አይ ዓለማውያን አብዝን ምናልባት እናተጠራጠሩ ዝመላሱ በጎይታ ዚዓብዩ ነውህ ዓመት አቤት አምላክ ዝገብሩ ነገር ግን ናይ ዕቤት ምልክት ዘሪዩ አመንቲ ኾኑ ኹልዮም ስለዚህ ነፍስ ወከፍና ግን እግዚአብሔር ይመስገን ዘይትና خملእ ሁሉ ጊዜ ናብ ጎይታ ክንቀርብ ናብ አምላክ እናቀረብና እናተጸጋዕና በመንፈስ ቅዱስና ህይወትና እናተሐደሰ እናበርታዕና نحيلنا برهنا نادمق كوصينا እግዚአብሔር فقدن حسابن እግዚአብሔር ይመስገን ስለዚህ አብይወትና ከጠፍ ደይብሉ ህልውና መንፈስ ቅዱስ እዩ ብርሃን መንፈስ ቅዱስ እዩ እግዚአብሔር ይመስገን ነዚህ ብርሃን እዚ ሁሉ ጊዜ እናዓቀምና እናድመቅና ክንከይድ እግዚአብሔር ድልየት እግዚአብሔር ይባረክ ክብረን አምላክ ይሁን ስለዚህ እተን ካልኦ ድማተን ሓደልና ዘይቲ ዘይብለን ወይ ከዓ ማለት حقኛ እምነት በመንፈስ ቅዱስ ዘይረኸባ እቲ حقኛ እምነት እቲ حقኛ ሙከላ ጎይታ እቲ حقኛ ምስ አምላክ ምምልላስ ዘይረኸባ ዘይተረድአን ኮውን ይኽእል ወይ ድማ ሸለዝ ዝበላ ኾና ኸላ ወይ ድማ ዝደኸማ ኾና ኸላ ወይ ድማ አው ዘይበጽሐ ኾና ኸላ በዚ ኾነ በት ግን ህልውና መንፈስ ቅዱስ አብይወተን በመልአት ዘይነበረ አመንቲ ዝውክላ አንስትያን እግዚአብሔር ይመስገን ስለዚህ አምላክ ነፍስ ወከፍና በዝማዓት እዚ ካብዚ ነገር እዚ ይውጻአና አሜን ዶ አምላክ ካብዚ ነገር እዚ እግዚአብሔር ይመስገን ህይወትና ባልባል እንዳባለ እናተቃጸለ በፍቅር ጎይታ እናነደደ ውሽጥና እግዚአብሔር ይመስገን መንፈስ ቅዱስ ድማ እናተሐደሰ ህይወትና እግዚአብሔር ይመስገን ከም ተቃል እግዚአብሔር ማለት እዩ ማዓልታትና ቤት እግዚአብሔር ከነውሕ ኸሎ ኃይልና ድማ ብኡ ክሕደስ ማዓልት ቁጥር ማዓልታትና እናነውሕ ከይድ ከሎ ኃይልና ድማ በመንፈስ ቅዱስ እናተመለእ ከይድ እግዚአብሔር ይመስገን ክብረን አምላክ ይሁን አብዘመና በጣዕሚ ዝሕዝን ደሎ እንድሕሪና ቅድሚ 2 ዓመት ክትሪኦ ጸናሕኻ አገልጋሊ ድሕሪ 2 ዓመት አይትሪኦን ኢኻ ወላ መዘምራን እንደረ አብዛ ቤትና አብዛ ዘለና እንደ እንደረ 4 ዓመት ገይረለሁ ቆን 4 ዓመት ዝነበሩ መዘምራን አቤለው ሕጂ ህይወት ኮም ይኮነን እቲ حقኛ መንፈሳውነት ኮም ይኮነን بحق يدبلكم دلهم اندحر تمرعنا اغلغلوت نغدفو خوينا اندحر وليدنا اغلغلوت نغدفو خوينا اتولاد زوهبنا كون املاك نمسكنو لمبر اغلغلوت كن حدغلا ايكونن اتمرع زوهبنا نا املاك بو اندا مسكنا نا املاك نسمرلو تتحيزنا نا املاك نغلغل لمبر كابغلغلوت كويكا خب صقا املاك كغدلنا ايكونن يا بير مسكن ስለዚህ አምላክ አምነሱ ከፍ ህይወትና ዝበና ዘበለ ቡን አምላክ እናስመርና ቡድማና አምላክ ከነገልግሎሉ ይዝበና
ክብርን ጎይታ ይኹን እግዚአብሔር ይመስገን ስለዚህ አገልግሎትና እናተሐደሰ እኮዳ እናዓበይ ክኸይድ ክኽእል ኣለዎ ኣብ መድረኽ ነርና ተወሰነ ዓመት ድማ ካብ መድረኽ ዘእልየና ነገር እንድሕር ኣሎ ካብ ጸጋ ንጎድል ኣለና ማለት እዩ ምናልባት አገልግሎት ምቕያር ወይ ከዓ ካልእ መገልጋል ጽቡቕ ነገር እዩ ማለት ኣይኮንኩን ድብል ኣለኹ ኢን ጀነራል ብሓፈሻ ግን ጽቡቕ ክጎይ ጸንሕ ሞገለ ድሕሪ ተወሰነ ዓመት ግና የለና ኣይትረኽቦን ስለዚህ ናይ መንፈስ ቅዱስ ኃይል የድልየካ ማለት እዩ እግዚአብሔር ይባረክ ካብ ዘለናዮ እናዕበና ክንከይድና እግዚአብሔር ቃል ክብርን አምላ ይሁን ሎሚ መዘምራን ኣለኹ ሎሚ ናይ ሰባት መዝሙር ዝምር ኣለኹ ንዓመታ ድማ ናታይ መዝሙር ክዝምር ክኽእል ኣለኒ ኣይኮነ እንዲ እወ እግዚአብሔር ናትካ ነገር ይበካ እዩ እግዚአብሔር ጸጋዊ እዩ ክብርን ጎይታ ይሁን ኢየሱስ ክርስቶስ ጎይታ እዩ ስለዚህ እንታይ ይኽብል ደልየ ክብርን አምላ ይሁን እቲ ጸጋቲ እናዓበይ ክኸይድ ክኽእል ኣለዎ እናዕበና ክንከይድ ክንክእል ኣለና ብጎይታን ብጽንዓት ኃይሉንሲ እናጣሐስና ክንከይድ ክንክእል ኣለና እንተ ዘይኮነ እንድሕር ትዝቕብብ ኮንካ ናብዘን 5 ደናግል ዓያሽውን ክትወርድ ትኽእል ተኽእሎ ኣሎ አምላኽ ዘዓቢ ውሉድ ይዝበካ እግዚአብሔር ይመስገን ክንዓቢ ዝደልየና እግዚአብሔር ብጸጋ ክንዓቢ ዝደልየና በአገልግሎት ክንዓቢ ዝደልየና ክብርን ጎይታ ይኹን እግዚአብሔር ይመስገን ስለዚህ እዘና ንስ እዚኣተን ግና እግዚአብሔር ይመስገን ገለ ብዛዕባ ጎይታ ሂንትን የርወኒ ገለ አፍልጦን የርወኒ ነገር ግን እቲ ዝነበረን አፍልጦ አማንም ከብጽሐን አይከአለን ክሳዕ መወዳእታ ንምጽአት ጎይታ ክቀብለን አይከአለን እግዚአብሔር ይመስገን እዚ ድማ ናይ መንፈስ ቅዱስ ህልውና ኣብ ህይወተን ጠፊኡ ማለት እዩ ስለዚህ መንፈስ ቅዱስ ከነንበድብዶ መንፈስ ቅዱስ ከነሽርፎ ከንዳሎ ሁሉ ጊዜ መንፈስ ቅዱስ ደሊ ህይወት ክልወና እሲ ድማ ኃይል ዝኾነና እሲ ድማ ነዳድድ ውስኸልና ኣብ ህይወትና እግዚአብሔር ይመስገን ናብ ምጽአት ክርስቶስ ክንጥምት ናብ ምጽአት ክርስቶስ ከዓ ክንጻበ ዝገብረና ከዓ ኃይል ዝበና ናይ እግዚአብሔር መንፈስ እግዚአብሔር ይመስገን ስለዚህ ነፍስ ወከፍና በመንፈስ ቅዱስ ህይወትና ክቀጻጸር እግዚአብሔር ይደልየና ክብርን አምላክ ይሁን መንፈስ ቅዱስ ተቀጻጸለ ህይወት ክልወና ዝሕላት ከይንኸውን ድንዝዛት ከይንኸውን ክብርን አምላክ ይሁን ኢየሱስ ክርስቶስ ጎይታ እዩ ስለዚህ ምናልባት ጳውሎስ ኣብ ኤፌሶን ምዕራፍ 5 ከም ዝብል ቃል አምላክ ኣሎ እግዚአብሔር ይመስገን ጥቅመና የነፍስ ወከፍና ኢለ ይሐስብ ኤፌሶን ምዕራፍ 5 ኣብታ ጥቕስ 14 ከምዚ ኢሉ ብዙሕ ድሕሪ ምዝራቡ ስለዚህ ከዓ ኣታደቂስካ ዘለኻ ንቓሕሙ ካብ ሙታት ተንስእ ክርስቶስ ከዓ ክብርሃልካዩ ይብል ይብለና ናይ እግዚአብሔር ቃል ኣታደቂስካ ዘለኻ እንታይ ግበር ንቓሕ እግዚአብሔር ይመስገን ኣታደቂስካ ዘለኻ ስለዚህ ኣታደቂስካ ዘለኻ ንቓሕ እሞ ካብ ሙታት ተንስእ ክርስቶስ ከዓ ክብርሃልካዩ ይብል ይብለና እግዚአብሔር ቃል ብዛዕባ ሙታት ኣይኮነን ዛረብ ዘሎ ብዛዕባ መንፈስ ዝሞቱ ዝደንዘዙ ዝደኸሙ ይዛረብ ዘሎ ስለዚህ ኣታ ደቂስካ ዘለኻ እንታይ ግበር ካብ ሙታት ተንስእ ብህይወት ኣለኹ እንዳበልካስ ሞትውን ኣለኹ 4 መሓወር ህልወካ ክትቀሳቀስ ትኽእል ኢኻ ተኣቱ ትወፅእ ነገር ግን መንፈስካ ክደክም ክመውት ክእል እዩ ስለዚህ ጳውሎስ እግዚአብሔር ይመስገን ኣታደቂስካ ዘለኻ ንቕሕሙ ካብ ሙታት ተንስእ ክርስቶስ ከዓ ተገብረልካዩ ከብርሃልካዩ ዝብለና ዘሎ እግዚአብሔር ይመስገን ስለዚህ ህይወትና ክትነቅሕ ህይወትና ክትንስእ ካብ ብዕዛዘ ካብ ድዕዝመና ዘበለ ክትንስእ ካብ ድሕዘና ዘበለ ክትንስእ እግዚአብሔር ይመስገን ካብ እምሮና ሐሳብና ዝሕዝ ዝጸልም ዘበለ ክትንስእ ክብርን ጎይታ ይኹን እዚ ድማ መንፈስ ቅዱስ ይዘንቀሐካ መንፈስ ቅዱስ ጥራዩ ሰብ ክነቅሕ ድኽእል መንፈስ ቅዱስ ጥራዩ ህይወትና እግዚአብሔር ይመስገን ህይወት ክዘርእ ድኽእል ንምግልጋል ኃይል ንረክብ ንምንባር ኃይል ንረክብ እግዚአብሔር ይመስገን ንምዕታው ንምውጻእ ድማ ኃይል ንረክብ ክብርን አምላክ ይኹን ስለዚህ ዘፈላለየን ክልቲኣተን ዓያሽ ነይረን ዘፈላለየን ተን ሓደ ዘይት ነይርወን ተን ሓደ ከዓ ዘይት የብለን ይልናለና ሳልሲ ሐሳብ ድማ እተን ለባማት ንመርዓዊ ክረኽብኦ ከለዋ
እተን ዓያሽግና ንመርዓዊ ኣመወዳእታ ኣይረኽቦን ብጣዕሚ ድሕዝን ማለት እዩ እተን ለባማት ገጽ መርዓዊ ወይ ከዓ ገጽ ጎይተአን ክሪኣ ኸለዋ ያብር መስገን ናብቲ መጽናሉ ዘለዋ ቤት ከኣትዋ ኸለዋ ኣፍ ደገ ክኽፈተለን ክረኽቦ ኸለዋ እተን ዓያሽግና ማዕጾ ክዕጸወን ከሎ ብጣዕሚ ድሕዝን ማለት እዩ ክብርን ኣምላኽ ይኹን ኣምላኽ ሕዋተይ ነፍስ ወከፍና ማዕጾ ኸይተዓጽወ ዕድል ይህበና ኣሎ እግዚአብሔር ይመስገን ዕድል ይበና ኣሎ ክብርን ጎይታ ይኹን ንኣምላኽ ንምግልጋል ዕድል ይበና ኣሎ ናኡ ንምምላስ ዕድል ይበና ኣሎ ንምዕባይ ዕድል ይበና ኣሎ ንሓድና ከም ዝግባእ ንምዃን ዕድል ይህበና ኣሎ እግዚአብሔር ይመስገን ክብርን ጎይታ ይኹን ስለዚ እተን ለባማት ምስ መርዓዊአን ክራኸባ ኸለዋ ምስ ጎይታ ክራኸባ ኸለዋ እቲ ኣፍ ደገ ኸይተዓጽወ ኸሎ እግዚአብሔር ይመስገን እኳ ደኣ ብኽብሪ ከኣትዋ ተኸፊትለን ከኣትዋ ኸለዋ ንርኢ እቲኣተን ግና ኣፍ ደገ ክዕጽወን ከሎ ምስ ተዓጽወ ድማ ዝገርም ነገር ድማ ጎይታ ክሳዕ ክንደዚ ለዋህ ክነሱ ክሳዕ ክንደዚ ፈቃር ክነሱ ክሳዕ ክንደዚ ክዕገስ ዝጸንሕ ክነሱ ኣብኣ በፂሑ ግን ኣይከፍተካን እዩ ዕላሙኣ እግዚአብሔር ይመስገን ባህሪ እዩ እግዚአብሔር ክብርን ጎይታ ይኹን ኢየሱስ ክርስቶስ ጎይታ ስለዚ እቲ ዘፈላለየን እሳተን ክሳዕ መወዳእታ ነቲ ጽብኤ ጎይታ ክረኽቦ ኸለዋተን ለባማት እተን ዓያሽግና ኣፍ ደገ ክዕጸወን ከሎ ንርኢ ማለት እዩ ኣብ መወዳእታ ትገብሮ ነገር የለን እቲ ክንገብረሉ ዝግባአና እቲ ንኣምላኽ ክንነብረሉ ዝግባአና ሕጂ ብሂወት ከለና ክብርን ኣምላኽ ይኹን መዓልታት ንእስነትካ ንፈጣሪኻ ዘኩረምሽ ይብለና ናይ እግዚአብሔር ቃል ስለዚ ኣምላኽ ኣብቲ ዝበና መዓልታት ጥራይና ንኣምላኽ ከነስምሮ እንኽእል ኣብቲ ዝሃበና መዓልታት ጥራይና ንኣምላኽ ከነገልግሎ ምስ ኣምላኽ ክንነብር እንኽእል ግን ሓደ መዓልቲ ግን ባህ ኣይበለልን እትብለሉ መዓልታት ግን ይመጽ እዩ ብዝሓለፈ እትጣዓሰሉ መዓልታት ይመጽ እዩ እሱ ኸይኮነ ኸሎ ግን እግዚአብሔር ይመስገን እቲ ኣፍ ደገ ብሩሕው እቲ ጸጋ ድማ ብኽፍቱ እግዚአብሔር ይመስገን እቲ ሓይሉውን እንከሎ ትጥዕናውን እንከሎ ትጉልበቱን እንከሎ ክብርን ጎይታ ይኹን ምስ ኣምላኽ ምንባርን ንኣምላኽ ምስማርን ክብርን ጎይታ ይኹን ኩሉ ግዜ ድማ ድጽበ ልቢ ክህልወካ ኣክቲቭ ዝኾነ መንፈስ ኣብ ውሽጥኻ ክህልወካ እግዚአብሔር ይመስገን ፍቃድ እግዚአብሔር ክብርን ጎይታ ይኹን ስለዚ እተን ለባማት ገጽ መርዓዊ ክሪኣ ኸለዋ እተን ዓያሽግና ገጽ መርዓዊ ክሪኣ ኣይከኣላን ስለዚ ሕዋተይ ኣበናይ ክፍሊ ኢና ዘለና ካብዘን ክልተ ምግልጋልና ጋራንትድ ክገብረና ኣይክእልን እዩ ዝንትን ምግባርና ክገብረና ኣይክእልን እዩ እዚ ሹሪ ርጉጽ እዩ እቲ ዝገብረና ብመንፈስ ተቐጻጸለ ህይወት بفقري مس أملاخ زنبر هيوت زي تفق منفس كل جزء تخلع زنبر منفس أوجتنا كله خلالله برجس ما زمن فزي أما أخلنا أوجتنا له يا أبير مسكين كبرون قويتا يكون سلازي قويتان بقر أمود أتاش عن تايلوك يا أبير مسكين تحسب كتقالو له خلو أبتي تقصي عسرت سلسة كم زيلوك يا أبير مسكين مبأسي أتود سبز مسألة معلتن ساعتنا يتفلتون يخمو انتاي قبرو نقحو كبرون قويتا يخون نقح منفس يحلونا يا أبير مسكين نقح منفس يحلونا نقح منفس كهلوكا منفس قدس كل جزء يا أبير مسكين حبرت مسوخ تقبر نعو الناس أوعها بمنفس قدس دم ختصلي بمنفس صلي بلنا نجزي أبير قال بمنفس أقل قلي بلنا نجزي أبير قال بمنفس نبوري بلنا نجزي أبير قال يا أبير مسكين بمنفس قدس يا أبير مسكين كل جزء زحد سوات كل جزء نعود سمع هوات نعوز دل هوات يا أبير مسكين نعوز مش هوات يا أبير يبارك كل ونا نجزي أبير قال ينقرنا الله كبرنا عمله يخون مبارسي أتود سبز مسألة معتن ساعتن أيتفلتون يخمو كل جزء تايقبرو نقحو مسعبنا يكوننا ننكح ويكا زي أمس قبركوس كم زي قبريه أيكوننا ننبل معالتات كلنا يجزي أبيهرين ناتنا يكونان يا كابزي أبزهم وتزي أو نتاي كم نخونا ينفلتن
ስለዚህ ታን ምስ ኣምላኽ ክንነቕሓላ ዘለና እታ ዘለና እዋን እያ እታ ዘለና እዋን ስለዚ መደብ ምምዳብኳ ጽቡቕ ተኾነ ፕላን ምግባርኳ ጽቡቕ ተኾነ እግዚአብሔር ይመስገን ግን ልዕሊ ኩሉ ኸኣ ናይ እግዚአብሔር ፕላን ክንሓስብ ክብርን ጎይታ ይኹን እንገብሮ ዘበለ ኩሉ ንሓሰብ ኣምላኽ ዘማዕኸለ ክኸውን እግዚአብሔር ይመስገን ብዛዕባ ጽባሕ ኣይትሕሰቡ ኣይብለናኒ ቃል ኣምላኽ ብዛዕባ ጽባሕ ኣይትጨነቁ ይዝብል ብዛዕባ ጽባሕ ክንሓስብ ክንምድብ ዝኾነ ይኹን ነገር ክንገብር ጽቡቕ እዩ ክብርን ጎይታ ይኹን ግን ኩሉ እግዚአብሔር ይመስገን ከም ፍቃድ ኣምላኽ ክኸውን ከሎ ይጽቡቕ ኩሉ ሲ ኣባኸ ጎይታ ንጎይታ ኻ ነእትዎ ኣባስ ንጎይታ ኣባ ንጎይታ ኣብታ ጽባሕ ትምድባ ጎይታ እንተሎ ብህይወት እንተለና እዚኣ ክገብር እየ ሶኪ ጉድ ክብርን ኣምላኽ ይኹን ስለዚ ኩሉ ግዜ ብጎይታ ዝነቕሐ ህይወት ንምጽኣት ጎይታ ትነቓቕሐ ህይወት ተዳለወ ህይወት ክህልወና ናይ እግዚአብሔር ቃል ይነግረና ኣሎ እግዚአብሔር ይመስገን ክብርን ኣምላኽ ይኹን ጴጥሮስ እውን ከም ዝብል ቃል ኣምላኽ ጽሒፉሎ ኣብ ካልኣይ ጴጥሮስ ምዕራፍ 3 I think ቁጥሪ 13 ይመስለኒ ካልኣይ ጴጥሮስ ምዕራፍ 3 ቁጥሪ 14 ዳ ሬታ ከምዚ ይብልና እግዚአብሔር ቃል ስለዚህ ኸኣቱም ፍቁራተይ ነቲ እናተጸበኸምሲ ብዘይ ነዚ እናተጸበኸምሲ ብዘይ ነውርን ብዘይ መንቀብን بسلام أبقنوا كتركبوا تجادلوا سلازخا أتنفق قراتي نزي الناس تصبهم نتمسعت كويتا أبلع على مسيء تحيج ودلو نزي الناس تصبهم سي بزي نورن بزي منقبن بسلام أبقنوا كتركبوا تاجوروا تجادلوا يا بير مسكن نعمة قدلي ناي فقري قدلي بمنفس قدوس تقادلو قدلي كبرنا أملاح يخون نعون منبار نعون ممسال نعون مصباي تقادلو قدلي كهلوكا يا بير مسكن كبرنا قويتا يخون سلازي بزنا قرزي كل غزي نقويتا خنصبه بمنفس قدوس يا بير مسكن تقصاص على هيوت كلونا نعملاح دما يا بير مسكن ابتزهبنا غزين ابتزهبنا اوانن بو خنسمرو حنت كون نتعسلا خيتلونا عمعلتاتنا يا بير مسكن اكودا معلتاتنا كلنا املاح نامسكننا خنحلفن ناملاح بهنا بلنا خنحلفن بود ما عموداتا غص اتنصبيه غويتا كنري كاو تدالولنا عسب ما خنقبل كاو تدالولنا شلمات دما خنقبل اسو زدالولنا سناي ነገር دما يا بير مسكن بتبعات كنقبل يا بير مسكن يا بير يدلينا كبرنا املا يكون ስለዚህ ህይወትና አብከናይ ደረጃት ሁሉ ተኸውን ምሰን አይሽ ደኾን ህሉ ወላስ ምሰን ለባማት አቤናይ ግሩፕ ንህሉ ምሰን ለባማት ደኾን ህሉ ምሰን አይሹ ህይወትና አብኮንት ነዶን ሕልፎን ህሉ ወይ ድማስ እግዚአብሔር መስገን ምስቃሉን ምስ መንፈሱን እግዚአብሔር መስገን ገጹ እናደለና እናተጸባባና ያ አብይ ዝደልየስ ለባማት ክንከውን كم قالوا خنبر نقالوا زمسل هي ودما كلونا እግዚአብሔር ይደልየና እግዚአብሔር ይባረክ እንታዋይ ወላዲው ዘይጠቀም ወለድ ኮል ዝደሊ ያለን ንወልዶም ደቅና ዝጠቅሙ ኮኑ እንደሊ ንምነ አምላኽ ድማ አብይወትና ዝምነው ነሲው እግዚአብሔር መስከን ናአምላኽ እንጠቀም ወለድ ኮይና እግዚአብሔር መስከን ክንመላለስ ፍቃድ እግዚአብሔር ክብርን ጎይታ ይሁን ስለዚህ በዚህ መንፈስ እዚ እናተዳለና በዚህ መንፈስ እግዚአብሔር መስከን ህይወትና እናነቀሐ በዚህ መንፈስ እግዚአብሔር መስከን ምጽአት ጎይታ እናደለና ህይወትና እናዳለና ናአምላኽ ዝነብር ህይወት ክህልወና አምላኽ ዘመን እዚ ይብናሎ ክብርን አምላኽ ይሁን እግዚአብሔር ይባርኩም ክንጽሊና ክብርን ጎይታ ይሁን ሃሌሉያ ሃሌሉያ ምናልባት እናጸለና ሆለና ክብርን አምላኽ ይሁን ናይ ምንሓን ወንጌል ክጽውዕ እግዚአብሔር መስከን በዛ አጋጣሚ እዚ በተፈላለየ መንገዲ ነዚ መልእኽቲ እትሰምዑ ፌስቡክ ኮነ ዩቲዩብ ኮነ በተፈላለየ አጋጣሚ ክበጽሐኩም ንዝኽእል
اتزبص حقكم دله اغاطامي ايكونن املاح እዚ ግዜ املاح الساعه እዚ بعلامه يزبكم دله ስለዚህ اتزعبي علامه ድማ እግዚአብሔር ሰብ ካብ ዘለዓለም ገሃነም ናብ ዝገርም ብርሃን ንخمص ጥራዩ እግዚአብሔር መስከን ተዛعبي ኣብ ሰብ علامه ሰብ ኩሉ ሰብ ክድሕን ኩሉ ሰብ ናብ ፍልጠት حق خمص ኩሉ ሰብ ናይ ዘለዓለም ህይወት ወራስ ክኸውን እዚ ሙሉእ ዝኾነ ፍቃድ እግዚአብሔር እዩ ስለዚህ املاح ነቲ ሓደ ወዱ ናብ ምድሪ ስለይን ስለኻትኩምን ሰዲድዎ ስለዚህ መወዳእታኹም መታን ክጽበቕ ናይ ዘለዓለም ህይወት ድማ ወረስ መታን ክትከኑ ናብዚ መድሓኒ ዝኾነ መዲና ዓለም ዝኾነ ንዓለም መድሓኒ ዝኾነ ክርስቶስ ኢየሱስ ክትመጹ ንዑ ድማ ከም ግል መድሓኒኹም ክትቀበልዎ ሙስኡ ዝነብር ሙስኡ ድሰማዕ ምስቃሉ ድሰማዕ ህይወት ድማ ክትነብሩ بود ما نزل علم هوت ورث خدكانو እግዚአብሔር እዚ ግዜ እግዚአብሔር ዝእዋን እዚ ይህበኩም አለው ዛዕበ ዕድል ሰብ እግዚአብሔር መስከን ግዜ خوሃብ ኾለዩ ስለዚህ አምላህ ግዜ ይህበኩም አለው ሐፍተይ ይበክሎ ሐወይ ይበካሎ ናብ ምድሓኑ ክትመጹ ናይ ዘላለም ህይወት ወረስ ክትኮኑ ካብ ጸልማን ናብ ዘገርም ብርሃን ክትመጹ ሓደ መዓልቲ አፍ ደገ ክዕጽዩ إذا أفدق مدحان كي تعطو خلقنا ناب كريستوس يسوس نعو بود ما نيزل عالم هوت ورث خنو نعم الله ورثنا كريستوس يسوس دما موارث خد كونو هوتكم نزل عالم مس أملاك تنبر كابتن نزل عالم زندد جهنم حوي كاو ختم لتو نحجوز هوت نيزل عالم هوت كتنبرو جاء بهر إزجاجي هبكم الله سلازي تمعلت مدحان حجيا خمزبنا እግዚአብሔር ቃል حوي حبتي معلت مدحان كات صباح يكونتن حجيا لومي تعال املاح تسمع الله ስለዚህ ናብዝ مدحان እዚ نعا ናብዝ مدحان እዚ ንዑ بود ما ህይወትኩም ሰላምን ዕረፍትን ናይ ዘላለም ህይወትን ክትረክብያ እግዚአብሔር ባርኩም ቅዱስ እግዚአብሔር አቦና ነመስክነካለና ጎይታዬን አምላኸን ስለ ህያው ቃልካ የመስክነካለሁ በሰዓት እዚ በዘዋን ዝድማ እግዚአብሔር አምላህ አብተፈላለ እዋን አብተፈላለ ደረጃ ዘለው ቅዱሳን ወአምላህ አመንቲናውን ዝብሉ አብ ዓለም ዘለው አብ ድኻም ዘለው አብ ምሕላል ዘለው ወአምላህ ካብ ጸጋ ዝጎደሉ ካብ መንግሥትኻ ድወጹ ሁሉም እግዚአብሔር አምላኸይ በዝማዓት እዚ ናብቲ ምድሓንካ ክምለሱ እግዚአብሔር ንጽልይ ኣለና አብ ድኻም ዘለው ብጎይታ በኢየሱስ ክርስቶስ ያው ስም ክብርትዑ ንጽልይ ኣለና አብተን ሐሙሽተ አያሱ ዝነበሩ ህይወት ዝነብሩ ዘለው ሁሉም በጎይታ በኢየሱስ ክርስቶስ ያው ስም በዝማዓት ዝግን ናብ ልቦና ክምለሱ ናብ ሐቅ ክምለሱ ናብ ቃልካ ክምለሱ ናብ ምድሓንካ ክምለሱ ናብ ፍቅርካ ክምለሱ እግዚአብሔር ንጽልይ ኣለና ዝሐዞም ዘበለ ካብ ህይወቶም ይሰበር ንብላለና ዝኸልከሎም ዘበለ ካብ ህይወቶም ይነቀል ንብላለና ወአምላህ ህዝብኻ ግና እግዚአብሔር ነፍስ ወከፉ መንፈስ ቅዱስካ እናተቀጻጸለ በፍቅርካ እናተቀጻጸለ በኃይልካ እናተቀጻጸለ እግዚአብሔር አምላኸይ ከገልግለካ ምሰኻ ድማ ከነብር እዚ ህዝብ እዚ ከገልግለን ሕደጎ ከምዝበለ ቃልካ እግዚአብሔር ናይ ፈርዖን ኃይሊ ናይ ፈርዖን መንፈስ ካብ ልዕሊ ህዝብካ ክንቀል ጽልይ ኣለሁ ባሪያ ዝገብር ባሪያ ንዓለም ባሪያ ንኃጢአት ዝገብር ባሪያ ንሐሳብ ስጋ ዝገብር ዘበለ ናይ ባርነት መንፈስ በጎይታ በኢየሱስ ክርስቶስ ያው ስም ካብ ህዝብ እዚ ይልዓል بقولتا بيسوع كريستوس يوسم إذ هذ بزجن حرا يوسع حرا متان كن كون كريستوس حرا أوتي إننا يخمز بالك على كاك جابير ناتي حرا زوج عنا اللي هو كن نورك جابير كترد عنا نصلي لنا قولتين أملاخين سلته ياوك على كاك كبرن بكالنا سلعبيت كاك جابير كبرن بكالنا بنجر كل نسخة بروح أملاي خمو سلذهب كان نعدل بزمعة تزجي جابير تعبسم كاس مسكن يخون بقولتا بيسوع كريستوس يوسم آمين عقل تغيبو زحزو تسألي عبيتن عبدكن بهلو استحلل
إلن يولدا كابتصار فلون يعرفا كم زبلك قالو زنبرقق نيسوس آمينو تصورو يلكس كم قمت تبتينو